ክቡራን አጋይሽ ጣሉት ሓለፍቲ ጊዜያዊ ምክትታል ትግራይ ካብ ኩሎም ከባቢታት ትግራይ ዝተወከልኩም ኣብዚ መድረክ እዚ ክሳተፉ ዝመጻኹም ዕድማት ኣብ ዕድመ ኣብዚ መድረክ እዚ ሕዚ ትግራይ በፅሓቶ ዘላ ኩነታት ብዝርዝር ተማሂርና ኣለኹም ፅናሓት መስረተ እምነት ገይርና ቀፀልቲ መንገድታትና ታሪክ መስሉ ይግብኦም ዝብሉ ጉዳያት ሓበራዊ ምርዳእ ንምፍጣር ዘሎ መድረክ ስለተዳለወ ሞ እዚ መድረክ ዝመፅአ ሓሳብ ከቕርብ ዕድል ስለዝተዋሃበኒ ዝተሰማዕኒ ሓጎስ ክገልፅ ይደሊ። ትግራይ ናይ ኣሽሓት ዓመታት ናይ መንግስትነት ናይ ትካል ምጥናት ልምዲ ዘለዎ ብተደጋጋሚ ብዝገጠምዎ ፈተናታት ተወዲቡ ፀላእቱ እናመከተን ግን ድማ ኣብ ብዙሕ ሕማቃት ኩነታት ውሽጡ ኮይኑ ህልውናኡ እናረጋገፀ መንነቱ ዓቂቡ ናሽሓት ዘመናት ዝዘለቐ ህዝቢ እዩ። ትግራይ ንሽሓት ዓመታት ብዓለም ደረጃ ዝፍለጡ ናይ ስልጣነ ክብርታት በዓል ዋና ዝኾነ ህዝቢ እዩ። ህዝቢ ትግራይ ከም ኣጋጣሚ ድዩ ኮይኑ ወይስ በቲ ዝተሰርሐ ዘይተሰርሐ በቲ ኣብ ከባቢና ዘሎ ኩነታት ብብውር ኩናት እናተኣናገደ ንሽሓት ዓመታት ሕድሕድ ወረዶ ኩናት ዝገጥመሉ ሕድሕድ ወረዶ ኣብ ቀውስን ኣብ ኩሎም ዓይነት ሽግራትን ዝሕለሉ ኩነታት እናተፈጠረ ሕዝቡ ድሕሪ ናይ ኣሽሓት መስዋዕቲ ድሕሪ ብመስዋዕትነት ተረጋገፀ ፌደራላዊ ስርዓት ብምስራሕ ሕዝቡን ኣብ ሽግር ኣትዩ ብኣማይ ትሽሓት ዝቁፀሩ ተጋሩ ምህልው ዝጠፍሉ ኣብ ዕድ ህዝብና ናይ ፅንተት ኣዋጅ ተኣወጁስ ኣብ ዓብዪ ሓደጋ ዝበፅሕናሉ ኣንፃራዊ ዝኾነ ናይ ሰላም ስምምዕ ተጠቂምና ካብኡ ምውፃእ ንገበሮ መፅዓታት ዝሓለፈ ዓመታት ዝሓለፈ ዓመትን ሸሞንተ ወርሒ ዘለናዮ መፅዓታት ከይተረፈ ቅድሚኡ ብዝተፈጠሩ ናይ ትካላት ምዕናው ድሕሪ ኩናት ስዒቦም ዝመፁ ኩሎም ዓይነት ቀውስታት ዝተጋነነ ኩነታት ዝሓውስዎ ኣብዚ ሕዚ ዘለናሎ ኩነታት ቅድሚ ሕዚ ትፍለጥ ዝነበረ ትግራይ ቅድሚ ሕዚ ኣብ ኢድና መለለይና ኮይኑ ዝፍለጡ ዝነበሩ ክብርታትን ባህልታትን ኣብ ሓደጋ ዝወድቁሉ መንግስቲ ከም መንግስቲ ስራሕ ምስራሕ ዘኽሮ ዓቅሚ ዝሰኣለሉ ኩነታት ህዝብና ብዝኾነ ይኹን ኣጋጣሚ ንህልውናኡ መስዋዕትነት ካብ ምኽፋል ንድሕሪት ዘይመለስ ብዝኾነ ይኹን ኣጋጣሚ ዝወፁ ፀላእቲ መብኪቱ መንነቱ ህልውናኡ መረጋጊፁ ዝቐፀለ ግን ድማ ልዕሊ ኩሉ ሓድነቱ ቀዳምነቱ መስተንክራት እናሰርሐ ዝመፀ ህዝቢ እዩ። ኣብቲ ሕዚ ዘለና ንሪኦ ኮይና ዝተረኸበ ናይ ሰላም ኣጋጣሚ መሊእኻ ፀኒዕካ ንምጥቃም ዘኽእለና ዕድል ብዝተማለአ መንገዲ ከይተጠቐምና ተሪፍና ብርክት ዝበሉ ብዙሓት ሽግራት ኣብ ቅድሜና ኣሎ። ሕዚ ህዝቢ ትግራይ ድሕሪ ዝኩሉ መስዋዕትነት ሕዝቡ እንተኾነ ዘይሰበሮ ናይ ህልውና ፈተና ገጥሞ ይርከብ። እዞም ብተደጋጋሚ ዘለናዮ ናይ ህልውና ፈተናታት ክንሰብሮ ተዳ ኮይና ከም ህዝቢ ስለምንታይ ኢና መስዋዕትነት ናኸበልና መንነትና ኣረጋጊፅና መንነትና ዓቂና ዋላ ተቐፀልና ሕዝቡ ኣብ መንነትና ኣብ ትካላትና ኣብ ህልውናና ዘንፀላልዮ ሓደጋታት መሊእና ክንወግድ ዘይከኣልናሉ ምክንያት ኢና ክንሓትት ኣለና። ነዚ ሕቶ እዚ እንትነልዕል ኣብዚ ጉዳይ እዚ ናይ ፍልጠት ይኹን ናይ ፍታሕ ናይ ኣረዳድኣ ሞኖፖሊ ዝህልዎ ዝኾነ ይኹን ሓይሊ ክህሉ የለን። ልዕሊ ኩሉ ኣብ ንርከበሎም ኣብ ነስተናኽሮም ኩሎም መድረኻት ህዝብና ካብ ታሪኹስ ካብ ኩነታቱስ ካብ ባህሉስ ክሳብ ሕዚ ዘይተኸወሉ ሕዝቡን ንግዚኡ ነፍዕ ግርኣትና ተዘንጋዕናዮም ሕዝቡን ቀልጢፍና ይህን ምህን ተባሂልና ኣብ ውሽጥና ብዘሎ ዓቅሚ ውሽጥና ብዘሎ ጥበብ ኣብ ውሽጥና ብዘሎ ፍልጠት ፍታሕ ተዳልየሉ ኩነታት ክሳብ ዝፈጠርና ዘለውና ኣፈላላያት ብዝሰልጠነ መንገዲ ካብ መፍትሒ ወፃኢ ካሊእ መማረፂ ኢልና የብልናን ኢልና ኣብና ክሳብ ተንቀሳቐስና ሕዝቡ እንተኾነ ወለዶታት ትግራይ ኣብ ዓበይቲ
ጸገማት አተይሙ ተሆነ አብናይ ጽንተት ግናት አተይሙ ተሆነ ህልውና አው ምርጋት ዘበረ ማዓሚ ሕዙን አሎይና ፍክር አሎይና አውዝ ተማሚና ስራሕና ክንሰርሕ ዘኸለና ዕድል ምህላው ዘይህላው ክንረጋግጽሩ ንኽእል መድረኽ ይዝብል መተለኒ መድረኽ ናይ ብዙሓት መድረኻት ካብ ብዙሓት መድረኻት ሓደ መድረኽ ይበር ናይ መጨረሻ ክኾነ ይኽእል ናይ መጀመርያው ነው ይበር ኣብዚ መድረኽ እዚ ብዝሓሸ መንገዲ ክንሪኦ ዝግቡእና ብዙሓት ነገራት ኣለዉ ትዋና ትኩረት ክንገብረሉ ዝግባእ ኣብ ትሕዝ ዘለና ኩነታት ኮይና ትግራይ ዘላሉ ወድዓዊ ኩነታት ብትክክል ተረዲና ነዚ ዘምፁ ካብ ታሪክ ዝምዘዙ ካብ ትሕዝ ዘለናሉ ፖለቲካ ሰለፋ ዝምስረቱ ኣብ ዙርያና ካብ ዘሎ ግዳማውያን ሓይልታት ካብ ኣሰላልፎ ካብ ኣረዳድኦ ልዕሊ ኩሉ ምስኦም ዘለና ርክብ ተመስሪቱ ዝፍጠሩ ኩሎም ዓይነት ፀገማት ብትክክል ተረዲና ኣይኖም ብናትናን ብናይ ውሽጥናን ዓቕሚ ጥራሕ ክንፈትሖም ንኽእል ኣይኖም ፀገማት ምስ ካልኦት ብዘለና ርክብ ሰኣብ ምስ ካልኦት ብዘለና ፅምዱቕ ብዝሓሸ መንገዲ ክንዝርዝሮ ንኽእል ዝብል ሕቶታት ንመልሰሉ ልዕሊ ኩሉ ግን ትግራይ መሊሳ ይሕበር ይፀብቕ ምሕዝ ዝነበሩ ትካላት ፕሪዲክት ዝግበሩ ተገማቲ ዝኾነ ውፅኢት ዘምፅኡ ብሓደ ብካሊእ መንገዲ ክፍጠሩ ዝኽእሉ ሽግራት ኣብ ምፍታሕ እውን ሕብረተሰብና ይሕበር ይፀብቕ ዘተኣማምን ውፅኢት ዝፅበየሎም ትካላት ነይሮምና ሕዙ እቶም ትካላት ናብ ንቡር ዝምለስሉ ኩነታት ምፍጣር ዓብዪ ትርጉም ዓብዪ ኮንትሪቢሽን ዓብዪ ኣስተዋፅኦ ክገብር ዝኽእል መድረኽ እዩ ዝብል እምነት ኣለኒ ኣብዚ መድረኽ መብዛሕትኦም ዘለና ሕቶታት ኮይኖም ከይከፉ ግን ድማ ዝኾነ ይኹን ወገን ነቶም ዝለዓሉ ሕቶታት ዝተማልአ መልሲ ክህብ ከምዘይኽእል ተረዲእና ኣብዚ መድረኽ ተለዓሉ ሕቶታት ይኹኑ ብተወሰነ ደረጃ መልሲና ንለዋወጦም ሓሳባት ኣብ ካልኦት መድረኻት እውን እናማዕበሉ ልዕሊ ኩሉ ግን ኣብ ረብሓን ህዝቢ ትግራይ ኣብ ብሄራዊ ረብሓ ህዝቢ ትግራይ ዝተመስረተ ስልጡን ፖለቲካ ንምስጓም ዘኽእለና ዓቕሚ ዝፈጥሩልና ዝፈጥረልና መድረኽ ክኸውን ዘለን እምነትን ተስፋን ክህብ ዝደሊ ከም ዘለና ይፈትነ ተወሰነ ደረጃ ንማ ይፈትነ እቶም ሽግራት እናፈለጥናዮም ሽብ መሃር ተፀገምናሎም ክኾኑ ይኽእሉ እዮም ገገሊኦም ዋላ ሽብ ኢልናዮም ኣብ ምፍትሖም ብዙሕ ዘይሰርሕናሎም ክኾኑ ይኽእሉ እዮም ብሓደ ይኹን ብካሊእ መንገዲ ግን ነቶም ሽግራት ምርዳእ ባዕሉ ፍታሕ ኣብ ምንላይ ዓብዪ ትርጉም ዘለዎ ስራሕ ስለ ዝኾነ ኣብዚ መድረኽ እዚ ኣብ ንገብሮ ናይ ሓሳብ ልውውጥ ካብ ኩሉ ከባቢታት ዝመፀ መራሕቲ ሃይማኖት ወከልቲ ውድባት ፖለቲካ ሲቪክ ማሕበራት ምሁራት ኩሎም ዓይነት ኣብ ናይ ትግራይ ብሄራዊ ረብሓ ምርግጋፅ ሙሉእ እምነትን ተገዳስነትን ዘለዎም ወገናት ዝከኣሎም ዘበርክትሉ ኣብዚ ተመስሪትና ዋላ ነዊሕ ግዜ ዝወስድ ናይ ሪፎርም ሓሳባት ናይ ምስራሕ ሓላፍነት ናይ ግዜያዊ ምምሕዳር ይኹን ይሕማር ይፀብቕ ግን ተወሰነ መንፀፍ ተወሰነ መንቀር ክኾኑ ዝኽእሉ ስራሕቲ ንምጅማር ዘኽእለና ግብኣት ንረኽበሉ እታወት ንረኽበሉ መድረኽ ክኸውን እዩ ዝብል እምነት ኣለኒ ስለዚ ብዙሕ ዘረባ ዘበዝሕ ኢንቫይሮንመንት ኢና ንርከብ ዘረባ ይትሕሰሞ እዚ መድረኽ ብሕነት ተኸፈተ ምዃኑ በዚ ኣጋጣሚ ከብስግደኒ የቐኒየለይ ውፅኢትን ዓወትን ነዚ መድረኽ እዚ ክብሪ ሞገስን ሰማዕታትና ይቐኒየለ ብምቕፃል እምበኣር ኣብቲ መፅናዕቲ ዝነበሩ ኣባላት ውፅኢት መፅናዕቲ